بمجمرتها عدمي أخبير كاس لازم متأخا ناب راديو إيرانا كمسكنا كافوتو زي ما دبزي وترعب بزفنا مدباب جزينايو سمكا ندحر بايتا خان بحتر زبالة دحر مدلاي نابتي نيلو مع أنتي عدي مكاز اللوخو مغنيات ويزعبا خان أبتينا يغني اللي عدلك بكا Thank you. سمي تغلي مكاري بال أبقازين تولي علي كل يرتاو ما أبقاش هندشان نزدت وزي أبغى إسرائيل كمودة تاخدش عن شوعتن كسب مودة أنا كتش عن 10 شهور تنزانية حجد ما أب واشنطن دي سي يوم تعلق مالتي لو ما عندي مكاز اللوخو مغنيات زحلفة شو ممكن تشوف من قبل أبي ترى زوجنا في نيرو عبد الرحمن مثلني أبي كوابي جوانيفو أنت جوانيفو مع سنيرو قال نبذر زرقنا أتمو شعوق نقطك طبعا لها أبز حالة دوكا أوريدي كابي كتسمون أوريدي له أبناء على الثلاثة نحاس مخانيو بزهي تولادو وهذين مثل لايك من سيادة معروف المزلوة كاب عدنا 10 سلسلة كسب 8 من قصيرتها اللي تبي نزاع نقولهم ترنيفو ناب حشفرة بحال السربيات تبي مركب سكان حجز ما زخنا في التحيون زخنا نقر أي تراب الظلم مالتي بلاي تخبرك الله خبي مالت بلايتي كاب ساعات كلتا تحفشاوي جمعان كوكا كنميز نبرة معاتي كلام مخانو ساعات بشنا يمشف فوسينا ينبت أقتوزو تأكب يلوم مستأكب وجن وهيدم سلز رخبهم برو الحال ناي ساعات كلتا نايلتي متيلوم مالتي كمس بلوم تزبخ أخم تفلطو أبتي وانسو حدا كان ينبت عن ساعة وسلز نبرة مدهن تركبن نتعرف لما تقدمان خمكتن كله كاب جزء بلايتي وس جميرو زي تردو أنا قد تنيرجن تعدي بملوب وتهدرات خيبو بمحداريو مستأكبو نتم مستأكبو أما كان كيف سألو نتم يتأكدوا ما بحالي كاب جزء منازو أما كان سؤال مم على تيو أبتوانسو كابي حموش بتحت داخل مكان تسعينهم كانت تعدي توسيده عزيز حزن نجار مهنياتو أبز أوان زي هاجر ترايز يكون سي عالم ملو أب كورونا فيروس أب فرحن أب شغلنا نزلت الأوان عرفت إن كلون بحسب ترنيف كا بزيو حس من جدي أبو سريت متاو أزيو زي حزن النان التحاس من نقول هاي المايو وأبغى الله حجة من اللي مثلا أتي ليتي وسيدة مم كتب لهم تاني حكاية عندنا تمغنيات كأني نايم بتاع مدهن نخوص دويو كتب لنا اللغة كابتوم استرافو سدرابيتات أدتات قنا خلا نشدك نسيو قنا خلا انتهي سمعهم أتي ليتي كوام كنجروام كلوسي انتهي قبل مرسي يهبون يرم تمولد دي بقول كخون بكون لحرز تفلت أنا قال الله خوينه مالتي نبور نجار دي بتخبابي بليتي أخي باخ قبر وي بليتي نحد نجار كهبوام نبور نجار دي كم ونيرو دي خوينو سمك تقبلوا منتي نتي ليتي مكابن ليتي نبز بلوهم مخادن انتهى له زهز أكبكم محبريتا حفشاوي تمسرتاو نجار إذا رخدنا يو إذا نتوجه زمزلو بثات سنبت على ثلاثة يو أب عربي على إسران شمونتن أب كابي أقول بيت عدنا عدن ولا زبال عدلو نايبريت مقصد مالو خابي 4 عامل زبره عبد الله هذا اللي هو عربي زخونه نجار ناي مبلشا ونيا كنتن ناي زخونه زرات ناقاتيمو يخصمو عدنا جنز فرط ونجار عيني بلن زعات قدايسو من غيرو من كسيمو فرط ونجار عيني بلن مسكسسو تمخنيات يزنجر هذا اللي هو بتحريز السعابه قدام كا تناي عم بتصعب الله سنبت كاتا ما صعب الله مالتي بمسرته كلاتنا خم نسامعلو تي جبن زفسمه بجبن خص علو كاب حقي جبن دما خم لت يبلون انا موضعات كوا دغفو زيكونكم ارمت يا خبل زلي منياتو اب وانو تفصم ነገር اب وانا عمرن تخطل لك كان بعد ملاي تلفونها بمسرته تخلت ابا خلو حتى كحجي بيت رخبت وصنا عمت غير كلا خب زلك جنزابن بتي نبر ናይ ሕጊ ሰራርሓን መንግስቲ እንድሕር ኮይኑ ማለት እዩ
حدا نجار قاطيمو بحدا عدس بملؤ تعدد يزحتت ولا سول كسبات يزحتتو مزنا عدي خبر زلوا ولا سئل كاي بجملة كخون زلوا تي سخونة زي كما تريو مهنياتو تي حزبنا وصلوا سمعوا وش تسي انت عينت مردات ياخذوا زلوا بزعباز نجار زي حفشاوي ابز ጉዳይ እዚ አቲና ዓሚና ህዝብ እንትኮይና ሓፈሻውቲ ኮሌክቲቭ ፓኒሽመንት ዝበሃል ነገር አንዘቲ አው ድማ ጫፍ ይኽትንኩ ምክንያቱ ናይቲ ዓውዲ ኬላው መዘይ ምዃነ ምክንያቱ ሓደ ኢንተርናሽናል ክሪሚናል ጃስቲስ ዝፅንዐ ሰብ ክትንትኖ ባህንበለኒ ግን እንታይ እዩ ሓደ ሰብ ዝበደሎ ዓዲ ሙሉእ ወይ ድማ ሕብረተሰብ ሙሉእ ኣይትቐፅዕን ኢኻ እዚ እንታይ እዩ ብፍላይ ኣብ 1949 ኣብ ጄኔቫ ዝተፈረመ ውዕል ብዛዕባ ኮሌክቲቭ ፓኒሽመንት ግንሱ እንታይ እዩ ኣብ ኩናት ዝግበረሉ ቦታን ኩናት ዝካየደሉ ቦታን ብርኩስ ዝገበረ እዩ ተፈፂሙ ግን ኩሉ እዩ ዝጠቃለል ስዋ እንታይ እዩ ሓደ ሰብ ገበን ተገይሩ ወይ ድማ ሓደ ሰብ ዝፈፀመ ገበን ሕብረተሰብ ሙሉእ ዘይቅፅዕ ምዃኑን ብምግባር ሰብኣዊ መሰላት እንድሕተት ምዃኑን እዩ ብፍላይ እንተሪእና ኢኹም ኣብ ተወሲድና ኣብ ዘበን ደርጊ ወይ ድማ ኣብ ዘበን ሃይለ ስላሴ ኣብ ዝነበረ ኩናት ኣብ ዝነበረሉ ናፅነት እቶም ወታደራት ደርጊ ወይ ድማ ኣብ ኩናት ዝተሰዓሩ ንዓድታት ኤርትራ ብሓውን ወይ ድማ ብታንክራትን እኩብ ብጃምላን ዝቆትሉ ዝነበረ እዋን እዩ ልክዕ ተመሳሳሊ እዩ ወይ ድማ ኣብዚ ሕጂ እዋን ተሪእና ከዓ ናይ ፍልስጤም ናይ እስራኤል ንርኢ ማለት እዩ እንታይ እዩ ሓደ ሰብ ውልቁ ዝበደሎ በደል ወይ ድማ ስዕረት ዘጋጠሞም ፍሽላት መንግስታት ሕብረተሰብ ሙሉእ ክብድሉን ሕብረተሰብ ድማ ክቆፅዑን ርኢና እዚ ከዓ ብዓለም ለካዊ ሕጊ ክልኩል እዩ እትኹም ዝገበረ ሰብ ድማ ኣብ መጋበያ ቤት ፍርዲ ዘቕርብ ስለዚ እዚ ብዓለም ለካዊ ሕጊ ኣዝዩ ክልኩል ዝኾነ ገበን እዩ ወላ በቲ መሰረታዊ ንሕና ሕብረተሰብና ኣካይዳ እንተሪእናዮ ሓደ ሰብ ገበን ተፈፂሙ ወይ ድማ ተበዲሉ በቲ ዘሎ መሰረታዊ ሕግታት ወፅዕ እምበር ንብሙሉእ ስድራ ቤቱ ወይ ድማ ንብሙሉእ ዓሌቱ ኣይተቐፅዕን ኢኻ ንኣብነት ኣብ ካልኣይ ክፍለ ዘበን ቅድሚ ልደት ክርስቶስ ዝነበረ ኣብ ናይ ንግስነት ቻይና እውን ንርአ ነይሩ እዩ ሓደ ሰብ ይኸድዕ እሞ ስድራ ቤት ሙሉእ ይጠፍእ ወይ ድማ ስድራ ቤት ሙሉእ ይቕተል ነይሩ እዚ ዝነበረ ብፍላይ ከዓ ኣርሜናውያን ገዛእትን ግፍዓትን ዝፍፅሞ ነበሩ በደል እዩ ኣብ ታሪክ ወዲ ሰብ ተፈፂሙ እዩ ኣሰቃቂ ዝኾነ ግፍዕ እንተካይድሉ እዩ ስለዚ ብዓለም ለካዊ ሕጊ ኣዝዩ ክልኩልን ብገበን ድማ ዝሕትት ነገር እዩ ካብ ቆፂልና እቶም ወለዲ ናብ ሓሽፈራይ ከም ዝኸዱ ነጊርካኒ ብኸመይ ኢኹም ኣረጋጊፅኩም ናብኡ ከም ዝኸዱ ብምልኦም ድዮም ከይዶም ክፋላት ናቶም ድዮም ከይዶም እቶም ትሕቲ ዕድመ ትብሎም ዘለካ ውዕለትከ ምስኦም ድዮም ወላ በበይኖም እዮም ዘለዉ እዚ ካብቶም ዝተረፉ ደቂ ዓዲ ብዝረኸቡ ሓበሬታ ኢና ረኪብናዮ ምክንያቱ ስድራ ቤቶም ዝተወስዱ ኣብ ዝምልከቶ ኣካል ክጠርዑ ኮይዶም ምብሎም እቲ ኩሎም ዝረኸቦም መልሲ ድማ እንታይ እዩ እዚ ካብ ዓቕምና ንላዕሊ እዩ ካብ ላዕላይ ኣካል ዝኣንበር ብዓና ዝገበርናዮ ባህልቲ እዮም ምክንያቱ ኦሬዲ ዝገበሮም ምዃኑ ንዓና ብፍላይ ኣብ ቃልሲ ዘለና ሰብ ብፅር እዩ እንታይ ምዃኑ ጠንቁ እውን ንፅር እዩ ወላዳት ናይ ዓዲ ባእሲ ይበሃል እምበር ንፁር ነገር እዩ ኣብ ሕቶኻ ክምለስ ብምሎም ሓሽፈራይ ከም ዘለውን ዓበይትን መንእሰያት ድማ ኣብ 2-3 ጉጅለፈላለዮም ከም ዘለውን እቲ ሓበሬታ በፂሑ ዘሎ ሓፈሻዊ ግን እንታይ ክብል ደሊ ምክንያቱ ኣብ ሕጊ ዘይብሉ ዓዲ ሕጊ ትፅበን ኢኻ ምክንያቱ ገበን ተቐዲምና ክንዛረቡ ፅናሕና ገበን ዝገበረ ውልቀ ሰብ እንተሃልዩ ብገበን ኢኻ ትቆፅዖ ምክንያቱ ወላ እቲ ቅዱስ ፅሑፋትን ከም ዝብሎ ገበነኛ ኣብ ግዜ እንተዘይተቐፂዑ ልቢ ንፁሃት ንገበና ተቕዝብል ፅሑፍ ኣሎ ስለዚ ኣነ ብውልቀይ ወላዳት መሰረቱ መቕፃዕቲ እስር ቤት ብውልቀይ ዘይድግፎ ይኹን ግን እንታይ ይኣምን ምእረምታይ ይኣምን እየ ምክንያቱ እቲ ገበን ዝፈፀመ ሰብ ብዘይረዲት እንተገይርዎ ኣረዲኻ ናብ ሕብረተሰብ ትመልሶ ብዘይ ኣፍልጦ ተገይርዎ ድማ ኣፍልጦ ኢኻ ናብ ሕብረተሰብ ትመልሶ ኮነ ኢሉ ዝፈፀመ ገበን እንተኮይኑ ወይ ድማ በደል እንተኮይኑ ድማ ግቡእ መቕፃዕቲ ሂብካ ከዓ ኣሪምካ ናብ ሕብረተሰብ ትመልሶ እየ ዝኣምን ሕጂ ንስኻ እዚ ብኤርትራ ብስመራ ኮይኑ ዘሎ ከም ምእረምታይ ዝግብኦ ወይ ንምእረምታይ እዮም ተወሲዶም ዘሎ ኢልካ ተኣምን ዋላስ ብዘይ ሕጋዊ ስጉምቲ ተወሲድሎም ኢልካ ተኣምን ኖ እዚ ብፍፁም ገበን እዩ ምክንያቱ መንገሪ እውን ዝፍለጥ ኣይኮነን ምክንያቱ ገበነኛ ክሳብ ዘይረኽብካ ንሰብ ብገበን ኣይትቆፅዖን ኢኻ ሓደ መርትዖም ዝኸብክ ያ ኣብኣ ከለኹ ኣልግባ ቢለ ሓተካ ሕጂ ኣብ ከመይ ኩነታት ኣለዉ እቶም ወለድን ዓበይቲ ሰብኡትን ኣቦታትን ቆልዑትን ኣብ ከመይ ኩነታት ኣለዉ ቴሌፎን ክጥቀሙ ክእሉ ዶ ደብዳቤ ክፅሕፉ ክእሉ ዶ ወይ ሰብ ክበፅሖም ክእል ዶ ንሶም ዘለዉ ኩነታት ደው ኢልኩም ንስኹም ክትረኽብዎም ትኽእሉ ዶ ወይ ንኤርትራ ናብ ስድራ ቤታቶም ክሕብሩ ክኢሎም ዶ እንታይ ኣሎ ዝረኸብኩም ሓበሬታ
نزيد بفصوم عيكالني كلاتنا على بسبيتني رنجيرترا نالات بسبيتها بيرتا نبرنا نفوت حاجيو كرغبا هنا كل يوم كرغبا هنا يدلين كم ساعة كون سمع الرقبي من زلان سلا هي أداة منن أي سمعهم كا ما كنا كم زلون حد نقدر مدركه سواء تايو إذا سواء زيان بعد نزدفوش ما قالت بوتاتيم كمول ما حضر حمام زلوا ما بوتات الله كيار كدان ما يتمالون نحرك زمن ذاك بزي كيار كدان بزي مدهاني بزي كنكن أرجعنا في مقام زلوا سبات تبين أجر نتهاليو كان ذات رأيو ስለዚህ አጽብቁ አለ ኩና ታለው አይብልኝ ያለ ምክንያቱ አጽብቁ ኩና አጎዛም ከማን ሲያብ ጽብቁ ኩና ያለው ይፎቶ ዘልና ሕብረተሰብ ኤርትራ ብድኽነት ምሽግር ተዋሪ ዘለይ ማለት እዩ ስለዚህ አጽብቁ ኩና ያለው ኣብዚ ግዜ እዚ እቲ ማሕበራዊ ሚድያ ብሎት ዝበዝሕ ኤርትራዊ ነዞም ኣርእስታት እዚኦም ኣይዛረበሎምን ዘሎ ስለምንታይ እዩ ትብል ንስኻ እቶም ደቂ ተዓዲ ነቲ ጉዳይ ደጋጊሞም ወይ ስለዘይበሉሉ ድዩ ወይ ስለዘይበልኩምሉ ድዩ ولات محبراوي ميديا نتي أبدأ جزء إيرتراون ناي هاجرات قداي عادي تودي ولاس كمايو نتكاريتو حفشاوي بيخون يغزارب هنياتو افتبايت هذا اللغنات كلاتنا نعزب لنا استقدام عن نكر تي حبريت بنصور أي محل فن بنصور أي محل لك أخلقه كنت فوتو تقالسين وعلو سوق فيه والله بازي بكون عطاها زغال بكون خفته كما دي زغاتي نايت سرعه تاكايدان ناي زغنا ولكم لاخي اكايداني نحد قالت مثلا عطيك هاي تحزو بزح كينات ويك عقباري فترلكا موت ما اغل حدا زلو كلاي كاتي ودع مسيبنا ثالثايكا تي كونات زفطرو فرحون الله لابنت ولا بنت عدي عويلن كيزارو زغورم ነገር አለው ስፋንታዩ አቦታቱ ምን ፏቱ ምን أبو سربيت متعلم سي عاول كأفك كزربة يتغلني خا نتايو بدوليهم ويدما كاسيمي يخاتدل أنا بقول كيكون عو أيد بخون ونياتو حنت نجر كاس كده يعرف حدا برخي يدكو سما نتحاد زبي يقول سبتقول تخلى يتايلو أتا زبي يقول سكالو بلو سقاتيلو سقى كيتودع عنا يقولو مالتي يجي يبلع عن زلو أيري أنزلو تردي خاني انتهي زري كازي حبر السمنة أفرحت وايد والله أنا حق زربا إن شاء الله يدنقصني زيادة كانتي فرحي وكانتي مقوح السبر له بايتان فتر كنت أركم زلنا ونير رأيني إن شاء الله وقاسخ هو نايدلن حقاز هو من يدلي أنت عانيت نتفتاتك هيد اللهم تما بدك جزر لهم إيرتراويان تولدني تعدي نتي زلو كنتات بخمي حيزكم واللهم يتي عنتوي زتغس كان لي بأسني رؤذ مربع عمز بالكاني مس قربيت عدخه انتهي ملكع تهبوا لهم حجي استات نغرني حفشاوي أبسلس ملكع تحيز زلو تحاد ملكع تي قدام ملكع أنا زعمنا لون وإذا ما تم قالت زلو سباتهم زعمنا له نتي أبتكا تعد زلو تايد يكون أبتكا زلو حفر السد من كح مناتو إذا كنت زعينت قبل نمجمر تاونا يكون تفتيمو في الله يبقى زين مسالساي جديد في السنة زلو حقا تشان عدن أبتن كابتا زلو عطاتون تفتيميو شنك تقتل كاغلي بعالم بادرو عزين عد نفاس زاقر تفتيميو إذا نقرات زي السبك نقح لهم زلو ونتعرى لنا إذي ناي مريت بأسي أقاتي مزلو مقد سلطان ايتي تبسلطان زلو أكال زغورو غفعي افتكابي وسخ انتايو كاب كتشعن 10 جميرو افتكابي زلو عاتات زحرسنا يحرشا مريتهم بمولو تحاديبو سبنا بدخنتن اب شيغرن كم زاتي غيرو اذا سكن حالهم زلو نمعدن زارنا لنا طبعا لجاكتي ولكني حدي انا زعبه كله حد خزارب لابنت اكوازين زبال عادي سلب العل سلس ربعي نحرشا مريتو اب سمينو بحر يدركت اتحان ترعي زيت اكل مريت يبعد زلا زمري زيانة توزل حبل سوكت عنقلي تخلني أخارجنا يكونتن لعل ثلاث سرع بزنا برنا يمجهج أن يحرشان مريت تحدي وحد من حد من قصي ويحد أبتي محدراز الأسرع أنت حديقك نعم ذكر هذا هو نجار كذا خلاله حسا ويز حرسنا مريت فوقه ويز حرس ويدما نمجهج هذا هو كهل متكعتا ويدما خنا برك هذا لحد كلاو سارع خمس رجل يجيبوه إذا نسجن إذا نفس ما يدورون نتحبر السب زبل علون زنابي اللهم بوتعاسي
ናብ ፍቁድ ድኽነትን ናብ ስደትን ከም ዘምርሕ ብዓብይ ገይርዎ ማለት እዩ እዚ ሓደ ክፋል እዩ እቲ ሕብረተሰብ ድማ ክነቕሓሉን ክቃለሶም ከም ዘለዎ ነብል ኣለና እቲ ካልኣይ ድማ ከም ዝበልኩ ባእሲ ኣብ ብዙሓት ዓድታት ናይ ኤርትራ ዘሎ ብፍላይ ድማ ኣብ ካብ ዞባ ማእከል ፅልም ቦታ ስለ ዝኾነ ብዙሓት ዓድታት ናይ ባእሲ መሬት ኣለዎ እዚ ኣብ ኳዚን ወይ ኣብ ዓድን ጎዳን ሰብ ጅመረ ጥራይ ኣይኮነን እዚ ድማ እቲ ሕብረተሰብ መሬት ይፈልጥ እዩ ባህሊ ይፈልጥ እዩ ሕጊ እውን ይፈልጥ እዩ ንሕና ብውልቅና እዚ ኣብ ስልጣን ዘሎ ስርዓት ነቲ መሬት ብሕጋዊ መንገዲ ሕፈቶ ከም ዘይደለየን ከም ዘይክእልን ንኣምን ስለዚ እንታይ ዝብል መርገፅ ኣለና ክሳብ ክፈትሖ ዝኽእል መንግስቲ ሕጋዊ መንግስቲ ዝመፅእ እቲ መሬት እውን ይድስታሕ ንሕና ግን እቶም ኣብቲ ኳዚን ተወለድና ናብ ዓድን ጎዳን ንጉለድን እቲ ፍቅሪ ክህሉ ባእሲ ደምነት ክቅፅል የብሉን ባህቲና በዚ ድማ ንስብኽ ንጉስጉስና ኣለና በዓልና ክውዳእ ኣልካ እዚ ከዓ እንታይ እዩ ፍቅሪ ናይቲ ሕብረተሰብ እዩ ዘገድሰና ፀላኢና ካሊእ እዩ እቲ ሳልሳይ ድማ ብሕጋዊ መልክዕ ንኣብነት ከም ዝበልኩ እቲ ኮሌክቲቭ ፓኒሽመንት ዝበሃል ንሓደ መንግስቲ ይኹን ስርዓት ምናልባት ሕጂ ወላ ክምልሶ ዘይከኣለ ግን ኣብ ሕጊ እውን ክቅርቦ ዘለዎ ብሕጋዊ መልክዕ ድማ ብዓቕምና ንፍትና ኣለና ማለት እዩ ፅቡቅ ኣብ ኤርትራ እቲ ሰብ ምእሳር ካብ ዓዲ ናብ ዓዲ ዝፈላለ ኣይኮነን ሰብ ምክልባት ከምኡ ስደት ከምኡ ኣብ 2006-7-8 ከማን በዚ ዞባ ደቡብ ከባቢ ስንዓፈ ስርናይ ዝሕረሰሉ ከባቢ ግራት ኣሕዲጉ ንሱ ሓሪሱ ንሱ ከዓ ነቶም ህዝቢ ከዓ ምሸላ ከም ዝሃቦም ፍለጥ እዩ ሕጂ እንታይ ክብለካ ደለ እቲ ሕብረተሰብ ኣብ በቢ ዘለዎ ወፅዓ ወርዶ ኣሎ እቲ ሓደ ካብቲ ሓደ ግን ኣይመሃርን ዘሎ ወይ ከዓ ንድሕር ተማሂሩ ከዓ ገለ ነገር ምርኣና እንታይ ትዕዝብ ትለካ ኣብዚ ንኣብነት ኣብ ሓደ ከባቢ ሓደ ነገር እንድሕር ኣጓኒፉስ እቲ ነገር ከዓ ኣብቲ ካልእ ከባቢ እንድሕር ኣጓኒፉስ ተደጋጋሚ ክኸውን ኣሎ እቲ ሰብ ከዓ ወላ ሓንቲ ነገር ኣይገብርን ዘሎ በትክክል ኣለኻ እዚ ከም ዘጋጥም ፅንሐ ከም ዝበልካ ኣብ ሰንዓፈ በዓል ድግሳ ዝበልካ ኣብዞም ከባቢ ሓማሴን ወይ ድማ ካርኒሽን ዘሎ ዓተር ብዙሕ ክደጋገም ፀኒሑ ኣብ ካልእ እውን ዘይሰማዕና ዘሎ ይኸውን ብፍላይ ኣብዚ ሕጂ ዝዛርበና ዘሎ እዚ ምእሳር ናይዞም ኣቦታት ወይ ድማ ናይዞም ኣሕዋት ናትና ጥራይ ኣይኮነን እቲ መእሰርቲ ናይ ህዝቢ ኤርትራ ሙሉእ ስቃይን ሓዘንን እዩ ብልክዕ እቲ ዝበልካዮ እቲ ናይ ኩላትና ቃንዛ ኩላትና ክንሳተፍ ተኽኢልና ኩላትና ክንሰምዖ ተኽኢልና ነቲ ዘሳቂና ዘሎ ስቃይ ድማ ብሓባር ክንምክቶም ተኽኢልና ዘይፍታሕ ችግር የለን ኣሽምካዶ በዓልና ዝዕበናዮ ወይ ድማ ቦታትና ስድራና ዝዕበዮ ስርዓት ነቲ ገዛኢ ሓይሊ እውን ብሓባር ቅፅሚ ተሰዓይር እምበር ብውልቀ ሰባት ወይ ድማ ብሓደ ዓዲ ተሰዓረን ስለዚ እቲ ይህን ናይ ምባሃል ወይ ድማ ፅኒልና ናይ ምስማዕ ባህሪ ወይ ድማ ቃንዛ ካልኦት ቃንዛና ምዃኑ ምፍላጥ እውን ነቲ ዘጋጥመና ዘሎ ሽግርን መከራን ክቕሎጣይ ዘይኮነ ነቲ ኣብ ስልጣን ዘሎ ዓማፅ ስርዓት እውን ተኣልዩ ሓደ ሕጋዊ ንህዝብን ንሃገርን ዘገልግል ስርዓት ዝትከሉ እዋን ቅልላይ ክኾን ይብላ ንብልቀይ ፅቡቅ ኣብ ኤርትራ እዚ ሕጂ ንዛረቦ ዘለና እንድሕር ሰሚዖሞ እውን ቅድሚ ሕጂ እዚ ማለት ብዙሕ ፍፃሜታት ክፍፀም ከሎ ሰብ ክእሰር ከሎ ሰባት ሽግር ክወርዶም ከሎ ዝበሃል እንታይ ካብቲ ሕብረተሰብ ወይ ካብቶም ውልቀ ሰባት ዝበዝሕ ግዜ ገለ ገይሩ ክኸውን ገለ ጌራ ትኸውን ገለ ጌሮም ምኾኑ እዚ ናብቲ ግለሰብ ብዘይ ሕጋዊ ፍርዲ ብዘይ ሕጋዊ መስርሕ ዝወሃብ ቅፅል እዩ ገለ ጌሮም ምኾኑ ገለ ጌሩ ክኸውን እንተዘይኮይኑ እቲ መንግስትስ ኣይኣስርን እዩ ወይ ዝኾነ ነገር ጌጋስ ኣይፍፅምን እዩ ዘስማዕ ኣበሃህላ ኣሎ ካብ ቀደም ክሳብ ሕጂ እንታይ መልስኻ ብዛዕባ እዚ እዚ ንጹር ነገር እዩ ብፍላይ ኣብ ቃልሲ ዝንፅናሓን ሰብ ዝፈልጦ ነገር እዩ ወይ ድማ ታሪክ ናይ ዓለም ዝፈልጥ ዝፈልጦ ነገር እዩ እዚ ከዓ እንታይ ሓደ ውልቀ መላኽ ዝገብሮ ነገር እእምሮ ናይ ሰባት ብተደጋጋሚ ናይ ሓሶትን ድንቡዕ ሓበሬታን ምሕፃብ ማለት እዩ እዚ ከዓ እንታይ እዩ ንኣብነት ከም ኣብነት ክበካ ብንእሽተይ ነገር ሰብኣይን ሰበይትን ኣብ ሓዳር ይፀንሑ እሞ እቲ ሰብኣይ ኣብታ ልዕሊ ሰበይቲ ቀፃሊ ዓመፅ ይገብር እታ ሰበይቲ ክዛረባ ተመፂኻ እንታይ ትብል ዋ ኣይጣዕምን ኮይነ እምበር ይሓልለይ እኮ እዩ ነዚ ሓዳር እኮ ይሓስብ እዩ እቲ ዝሃርማ ነገር እቲ ዝሕማ ነገር ኣይርድኣን እዩ እንታይ ደኣ ንዕኡ ክትከላኸለሉ እያ ትፅዕር እዚ ኣብ መብዛሕትኡ ናይ ውልቀ መልእኽቲ ዝረአ ጉዳይ እዩ እዚ ከዓ እንታይ እዩ ነቲ ሕብረተሰብ ብዝተፈላለየ ዜና ፀላኢኡ ኣብ ክንዲ ምልላይ ፀላኢኻ ካሊእ እዩ ክብሎ ይፀንሕ ንኣብነት ኣብ ኤርትራ ተወሲድና ከም ኣብነት ፀላኢኻ ወያነ እዩ ፀላኢኻ ኣሜሪካ እዩ ፀላኢኻ ኤውሮጳ ሕብረት ክበሃል ይፀኒሑ ብሓቂ ግን ተፀላኢ እሱ እዩ እንተሪኢኻ ሲ ጋኔን ኣነ ጋኔነ ይብለካኒ
أنا ملأخي أنا عايت أيمنني أتخالي يسأل خايز تك أهم بهاري زلوا زخنا بالكم ملأخي سلذي نوعه نقال سونك البوتني أقداسيو بفلاي كحق ذربا انتهازبل حبرسنا كات مجزئات تحيزو نلعلي أما ألف عامتات كساقط أنا حبرسري كنت قال حبرسب عين تسبيو أزيو حيال سزخوني كمان أزيو بوصل سزخوني كمان حقون من نتنحكي قالت أنا حين بزور دسي كبتها كني حتسبيو سلازي اتناتنا قال سخون زلو نتنكم زبلو كونو قصوم زي كون زلنا زيادة نعتردينا كنا نكوح من كنا ردوا من زي حل تعرف نقبل يزقبعنا بحلاي ኣብ ደገ ዘሎ ኤርትራዊ ኣብ ህዝቡ ክሳብ ክንዲ ተሰኻ ትገልጾ ዘለኻ ደራዕ እንዳወረደ ከሎ ብካልእ እውን ካልእ ኣደራዕ ከም ዝወረድና ተገልጸ ከሎ ወይ እንዳረኣይዎ ከለዉ ዝድግፍዎ ኣለዉ ካብ ብዙሕ ከባቢታት ናይ ኤርትራ ምስ ስርዓት ዝዘናገፁ ኣብ ናቱ ፌስታ ዝዕደሙ ዝኸዱ ገንዘብ እውን ኣዋፂኦም ኣበይ ኣቱ ዘይፍለጥ ዝሰዱ ንርኢ ኣለና ክንርኢ ፅኒሕና ናይ ኮሮና ግዜ ብፍላይ ነዚኦም ዓይነት نزي التحساسبة خنقول إنا نزع عن التحساسبة أنت ياخذ بلوت غير نسخة أنت ياخذون زلوا أنت أنا نخون زلنا أزيد حزن كم سد تنزلنا يكتايو بغلت أنا قريت سفر عمر لاومين حد بقول زباب حد عبد صدر من فاتمن أنا أنت يا زبل لك عفتي مسرتاوي بهالنا تحرسي لهم لزدلي سخا فتح قدل سبت بدل من بعد ناول كسب ويد ما ناس بدل تراي يكون ناحلنا ذا اللي وسبيو أبنسي فتح قدل سبت بدل نزبل سب ويد ما نخبل عدمير ليني سبعة وقديتيو أنا شيء حاوي تونزن تعلقها كان زخ أنا قدك نقدر نتقسم بيه بالليل أنا بزعل عن زخ زارك خل علمني إزي نايا بوتاتنا بهاليو ودماني حدثنا بهاليو إمنتنا ون زقدلنا بهاليو عقد من بال زبدل عقد من بال نالبات قلبوا الكذا حقون خليو قلب بيوهنت كون خليو قلب زي فلاك كون خليو قنا بزوان زي حد خري وزلو نقدر حرق حاسبه زلون ነገር بس السم زغورو ابركتون السم زغورو دغافن حاوم حفت من يجف مهلاو فلط كلهم ني حق ناي تاريخ تحدثين دما انا حق زربا مصعاتي ودما مهرمتي وي كاله زامن سبا يكون اب ديمقراسي ودما اب برديت مترام زامن سلي بس عاصمه سبا دما يزاربي قال سقا بقول كاين بعليتين عادي مصارف نسبات علو تعيم جنز حزنني هناتو تو معوز السر زلو نعيا بويو نعود ما بويو نعيا ديان نعود ما ديو اديا ስለዚህ እቲ ወጽዓ ናይ ኩላትና መሆኑ አምኑ ኩሎ እቲ ንዛረቦ ዘለና ንውሕስነት ህዝብናን ንውሕስነት ኣቦታትና እንዳምር ይውልቀረብ ሓዘይ መሆኑ ክልቱ ኩሎ እዚ ሽግሩ ምሰጓነፈ እዚ ትብሎ ዘለኻ ማእሰርቲ ናይ ሓደ ዓዲ ወለድን ትሕቲ ዕድመ ቆልዑን ምሰጓነፈ ነቶም ነት ስርዓት ዝድግፍዎ ዘለዎ ኤርትራውያን ኣብ ከባቢኹም ዘለዉ ኮኑ ርሑቕ ዘለዉ ኮኑ ተወኪስኩሞም ዶ እንታይ ግብረ መልሲ ህብኹም እንታይ ምትሕባር የርእዩ ምሰኹም ወይ እንታይ ዓይነት ግብረ መልሲ ርኢኹም ካብኦም ወይ እንታይ ብኸመይ ይትርጉምዎ ኣለዉ ነቲ ዘጓነፈ ማእሰርትን ካልእን መብዛሕትኦም ክብለካ ምሻሎ ኣዝየ ክድንቖም ይደሊ መብዛሕትኦም ምክንያቱ ፎም ምስ ረኣዩ ኣዝዮም ሰንቢሎም እንታይ ዘይኮነ ልክዕ ኣብቲ ቃልሶም ተፀንቢሎም እዮም መብዛሕትኦም ሓደ ክልተ ግን ኣለዉ ሓደ ፀማም ሓደ ደርፉ ሓቂ ዘረባ ኣብ ሓደ ክመፅእ ትደሊኻ ከም ሰብ ምሻሎ ኣብቲ ቃልስኻ ሓብር ትደሊኻ ኣይሓበረን ግን ሓቂ ዘረባ እንታይ ካብ ትገብር እቲ ትገብሮ ነገር እንተሃልዩ ከም ሰብ ክትቃለስ ኢኻ ትመርፅ እቲ ምቅላስካ እንታይ እዩ ንዑ ክትእርሞ ኣብ ጊራ መንገዲ ከይወድቕ ፅባሕ ንጎ እንተወዲቑ ንዓኻ እውን ቃንዛ ምዃኑ ስለትፈልጥ انت كم زين تهم زلون بوتاتنا امن تهارمك قانزا تودك قانزا حاوها اخومي انت خدك قانزا انت قربك قانزا انت خوينو كتصاوري خاطمرز بستخالك متنكا فلان بولكاي بستخال متن سغا بردي دمص كاي تحلل نخصاركم زلنا زعمن
نتخلص سبون قم إيه زمعلو وإذا ما قم إيه ون ترديتنا كلاتنا لذي حق زربا معلومات كسمعنا يمون حق لبونا يهابكم ياخذ زخل كتصرفهم አይደለም ምክንያቱ በራያ ስላሴ ግራት ቁጥረት ስለሆነ كتصرفهم አይደለም زيارة قادا كمعلم يزدلي أتقون مسمر مش حزبهم تقول مهنياته سرعات ودقتهم حزب النباري حزب النباري صار زخون أمس حزب هذا أمر بسرعات وقلني خا ስለዚህ أنا حكي زربا لبونا يهابكم يقولوا مسخل بر موقاسن بقنا حنتي جزي يكونن ملأخ እግዚአብሔር እንኳን ሰይጣን አይገነحን ስለዚህ أنا حكي زربا طعمي زفرم تفقريك ود لا بليون ግን ካብ ዘለዎ መንገዲ ብርዲት ኣብቲ ናይ ህዝቦም ክመለሱ ግን ይደሊ ሕጂ እንታይ ተጽበይ ኣለኹም ተኸሪት ንስኻ ብውልቅኻን እቲ ቶም ንስኻ ትዘራረቦም ዘለኻ ውልቀ ሰባትን ኣብ ስደት ዘለኹም ማለት እዩ ወላ እውን ኣብ ዓዲ ዘሎ ካብቲ ሕብረተሰብ እንታይ ጽበይ ኣለኹም ካብቲ መንግስቲ እንታይ ጽበይ ኣለኹም ኣነ ካብቲ ሕብረተሰብ ጽበይ ነገር ሓደ ነገር እዩ እስኻ ቃል ትብረት ምስከም ጥራይ ኮነ ብረት ምስከም እንትኳስ ጥራይ ኮነ ዘይምእዛዝ ቃልቲ እዩ ዘይምእዛዝ እንታይ እዩ ነቲ ስርዓት ዝገብር ዘሎ ኣካይዳን ጉዕዞ ምሕደራን ብመትከል ክቃለሱ ይኽእል ኣለዎ ኣነ ብረት ኣልዕላ ይብሉን ዝኾነ ሰብ ዝኸፍልና ህይወት ውሑድ ኣይኮነን من يخطل ዝኸሰርናይ ኣዝዩ ብዙሕ እዩ ግን ነቲ ስርዓት ዝገብር ዘሎ ዓገብ ክብል ክኽእል ኣለዎ ብደገት ኣይክፅበቕ ክእል የብሉ ወላት ብደገ ዘሎ ዓገብ ክብል ክኽእል ኣለዎ ምስተበደለ ፍትሕ ክረክብ ኣለዎ ንዝበደለካ ኣብ ሕጊ ክቐርብ ኣለዎ እዚ ናይ ኩላትና ስራሕ እዩ ናይ ውልቀ ሰባት ስራሕ ጥራሕ ኣይኮነን ነቲ ብደገ ዘለዎ ተመሳሳሊ ኣለኹም ርዲት ዘለብን ንኣብነት ሽሻይ ወይ ድማ ተኽሊት ንቃለስ ዘለና ሽሻይ ኣብ ገዛኻ ባንዴራ ይትክልና ተኽሊት ድማ ኣብ ገዛ ባንዴራ ይትክልና ታኸት ነዘለያ ዘለና ፍትሒ ንሕብረተሰብን ንሃገርን ክርብሕ ዝኽእል ፍትሒ ኢና ንሓስብ ዘለና ስለዚ እቲ ኣነ ብውልቀይ ዝደልዮ ነገር ንህዝቢ ዘገልግል ንህዝቢ ዝሰምዕ ፍትሒ ዝመቐነቱ መንግስቲ ክትከል ይድልየትና እዩ ነቶም ኣብ እስር ቤት ዘለዉ ከዓ ብዘይ ወዓል ሕደር ካብቲ እስር ቤት ክፈትሖም ድልየትና እዩ ከም ዝበልኩ ከዓ ብድጋሚ ማለት እዩ ንኩሉ ኣብ ደገ ዘሎ ኣብ ውሽጢ ዘሎ ህዝቢ ኤርትራ እቲ ኣብ ሰንዓተ ዝፍፀም ገበን ኣብ ልዕሊ ህዝብና እቲ ኣብ ጾሮና ዝፍፀም ገበን ኣብ ልዕሊ ህዝብና እቲ ኣብ ተሰነይ ዝጋጥም እቲ ኣብ ሓማሲን ይኹን ኣብ ካርነችን ይኹን ኣብ ኳዚን ኣጋጢሙ ዘሎ ይኹን እቲ ኣብ ሰንሒ በቲ ስርዓት ዘጋጥም ዘሎ ገበን ጥራይ ዘይኮነ ቃንዛ ናይ ኩሉ ህዝቢ ኤርትራ እዩ ስቃይ ናይ ኩሉ ህዝቢ ኤርትራ እዩ በደል ናይ ኩሉ ህዝቢ ኤርትራ እዩ ነዚ ቃልሲ ድማ ብሓባር ክንቃለሱ ኣለና ኣነ ንዓደስ ዝጋጥም እንታይ ይኹን ክንዛረብ ዘለኹ እቲ ዓገብ ምባል እዚ ኣብ ግዜን ኣብ ሰዓትን ብእዋን ሁሉ ፀኒሕና ኢና ስለዚ እቲ ካልእ ሕብረተሰብ ድማ እቲ ተኣሲሩ ዘሎ ኣቦን ኣዲን ምዃኑ ፈሊጡ ዓገብ ክልክል ኣለዎ ስለ ዘጋጥም እንታይ ፅባሖም ዘጋጥም እዩ ንዑ እውን ክንስኣልና ዓገብ ክንክል ኣለና ስለዚ እዚ ባህሪ ናይ ኣቦታትና እዩ ኣቦታትና ሓደ ክብደልን ኩሉ ኩሎም ብሓባር ዝትሱ ነቲ በደለኛ ይዓብሉ ስለዚ ስቂልና ስጋብ ኣብ ነብስና ዝምፅና ስጋብ ዝበልዓና ይንፀበይ ባህላ እየ የቐኒየለይ ተኸሊት ስለ ግዜኻን ስለቲ ኣብ ኤርትራ ኣጓኒፉ ዘሎ ከባቢ ኣስመራ ኳዚን ኣጓኒፉ ዘሎ ኩነታት ማእሰርቲ ናይ ወለድን ናይ ትሕቲ ዕድመ ቆልዑን ክትሕብረኒ ብምፍቃድካ ብልቤ ዘመስግነካ ኣነ ሕቶታት ይወዲእ ኣለኹ እንድሕር ዳኣኒ ገለ ነጥብታት ኣለካ ኮይኑ ክልተ ደቂቃ ዕድል ክበካ ቴንክ ዩ ቹሻ ሓወይ ስለቲ ዕድል ዝሃብኩኒ ብጣዕሚ እየ ክመዝግን ዘሊ ኣብ መወዳእታ ክብሉ ዘለካ እንታይ እዩ ኩሉ ግዜ ማይና ሓመድን መታረፍቲ ይብሉ ቦታት ህዝቢ ምስ ህዝቢ ይተርፍ መንግስቲ ስርዓትን ከየርትዮም ቃንዛ ናይ ኣቦታትና ናይ ኣዴታትና ክስምዓና ክእል ኣለዎ ኣብ ፅቡቅ ሃገር ኣለና ግን ፅቡቅ ስለ ዘለና ባዕሎም ክልልና ስቃ ይብልና ዝከኣለና ንፅዕር ኣለና ኩሉ ሰብ ድማ ነዚ ነገር ዝተረድዩ ኣብቲ ቃልሲ ክሓብርን ነቲ ዝወግኣና ዘሎ እሾክ ድማ ያዕ ክንብልን ናይ ኩሉ ሓላፍነት እዩ ምዝንጣል ወይ ድማ ምፅራፍ ትርጉም ዘለዎ ይኮነን ኣይዕወትና እዮም ክንፋቐርን ክንተሓላልን እንታይ ዘይኮነ ንገበነኛ ያዕ ክንብል ግዜኡ ሓሊፍዎ እዩ ስለዚ ኩላትና ኣብቲ ናይ ቃልሲ መስመር ብዝተኻኣለና መጠን ብንፈልጦ ብንክእሎ
نعسل نايقدنا يكون أفتن زلوا جزلات ناس هو ما نايقدنا يكون أفتحار زلوا جزلة كتر نفس لك كتر نفس زلة زي هاي ترى كان ما بزك قال كم تنا تقاسي كحوس دمت خاسمة عقل ما بالبحلاية يغني لي يغني لي سلام مشتنا thank you كنا نمشي الحقيقة thank you